ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ዛንታ ጽባሕ ዝኾኖ ክሳብ ሳልሳይ ክፋል ክንከታተል ቀኒና ኣሎና። ንሕጂ ኸኣ ራብዓይ ክፋል ሒዘልኩም መጺአ ኣለኹ። ቅድሚ ናብቲ ዛንታ ምሕላፈይ ግን ሓጻር ሓበሬታ ብዛዕባ ምዝገባ ጃያ ትሩዝ ታለንት ሾው ኣዳልየልኩም ኣለኹ። ኩሉ ሰብ ድማ በዚ ዘቕርቦ ኣገባብ ክምዝገብ ይኽእል። እዚ መደብ ነቶም ዘይሰምዑ ጸሚቐ ክገልጸልኩም፣ ጃዮ ትሩዝ ታለንት ሾው ተሰምዩ ንቐዳማይ 1000 ዶላር፣ ንኻልኣይ 700 ዶላር፣ ንሳልሳይ ድማ 500 ዶላር ዝሽልም መደብ ኣዳልየልኩም ኣሎ። ብኹሉ ዓይነት ስነ ጥበባዊ ፍርያት ድማ ኩሉ ሰብ ክሳተፍ ይኽእል። ንምሉእ ሓበሬታ ኣብ ኮመንት ኣብ መጀመርታ ዘላ ሊንክ ኣቲና ሰሚዕና ክንርዳእ ንኽእል። ተመሊሰኩም ኣለኹ ዝኸበርኩም ሰማዕቲ። ኣብ ዝሓለፈ ሳልሳይ ክፋል ዛንታ ጽባሕ ዝኾኖ፣ ሩታ ናብ ዓርካ ሳይሞን ደዊላ ሃንደበት መሓዛኣ ምስ ዓጸወታ፣ ቴሌፎና ገዲፋ ተሲኣ ማዕጾ ክትከፍት ምስ ከደት፣ ንሲልቫና መሓዛኣ ስዒማ ምስ ተመልሰት፣ ቴሌፎን ኖ ኣንሰር ክትብል ጸኒሓታ። ምስ ሲልቫና እንዳዕለላ ከለዋ፣ ሳይሞን ባዕሉ ደዊሉላ፣ ሩታ ግን ኣይተቐበለቶን። ሲልቫና ኣብ ሳሎን ስእሊ ናይ ትፈልጦ ሰብ ረኺባ ኣብ ስንባደ ከላ፣ ዘይተጸበየቶ ሩታ መሓዛኣ ካብቲ ኣብ ስእሊ ዝነበረ ሳይሞን ከም ዝጠነሰት ነጊራታ። ሲልቫና ናብ ሳሎን ወዲቓ ከብዳ ሒዛ። ኣድያም ኣብ ኣዲስ ኣበባ ትነብር ኣደ ሓንቲ ቆልዓ ኮይና፣ ሰብኣያ ሳይሞን ብሰንኪ መሓዛኣ ዝሰደደትሉ ስእሊ ምስኣ ከም ዘየለ እውን ኣቕቢጽዋ። ናብራ ከቢድዋ ምስ ጓላ ኣብ ከቢድ ናብራ ትርከብ ጓል እያ። ዝሓለፈቶ እንዳዘከረት ክትሳቐ ጸኒሓ፣ ነቲ ኣብ ገዝኣ ዝነበረ ስእሊ እውን ኩሉ እንዳሰበረቶ ከላ፣ ደሊና ጓላ ካብ ትምህርቲ መጺኣ ንብዓታ ደሪሳትላ፣ "ባባ ኣብኪኪ" ምስ በለታ፣ "ባባ ኣይትበልዮ" ኢላ ገኒሓታ። ሲራክ ሰበይቱ ቴሌፎን እንዳተዛረበት ሃንደበት ካብ ስራሕ መጺኡ ተሓቢኡ ክሰምዓ ጸኒሑ፣ ዘረባኣ ምጽዋር ስኢንዎ ንገዛ ኣትዩ። ንሜላት ቴሌፎን ኣሕዲጉ ነቲ ትዛረቦ ዝነበረት ሳይሞን ዝተባህለ ወዲ ብሽሙ ጸዊዑ ኣብ ሓዳርና ኣይትእቶ ውጻልና ኢሉ ተመሳኺኑ ለሚንዎ። ሜላት ዘይከውን ዘረባ ምስ ተዛረበቶ ድማ ሓሪቑ ሃሪሙ ኣውዲቕዋ። ሃንደበት ብዘይ ልቡ ኣብ መደቀሲኡ ኣትዩ ክቐትላ መቕተሊ ክደሊ ዓወንወን ኢሉ። ኣብዚ ኢና በጺሕና ነይርና። ዝቕጽል ራብዓይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ፍሮይኒ ኣዲስ ኣበባ ካብ ትኣቱ ፈጺሙ ርግኣት ትርሒቕዋ እዩ ነይሩ። ብፍላይ ንካናዳ ዝነበሩ ሰባት ሓዲግ ከይገብርዋ እያ ትሓስብ። በቲ ሓደ ንሱ፣ በቲ ሓደ ድማኒ ጉዳይ ሜሮን ኣብ ካልእ ጭንቀት እዩ ወሲድዋ ነይሩ። ናብራ ኣዲስ ኣበባ እውን ኣይከም ተጸበየቶን። ቀሊል ዝመስላ ዝነበረ ክብድ ዝበለ ናብራ ኮይኑ እዩ ጸኒሕዋ። ጉዳይ ሜሮን ክትዝክር ከላ ትባሳጮ። እቲ ቆልዓ የደንግጻ። ኣቦኡን ኣዲኡን ስኢኑስ ሕጂ ኸኣ ኣነ ሒዘዮ ንባሕሪ ክጠፍእ ኢላ ናይ ባሕሪ ጉዕዞኣ ክትትግብሮ ከም ዘይትኽእል ባዕላ ንባዕላ ትተኣማመን። ስራሕ ስለ ዘይብላ እንዳሓደረ ናይ ባንኪ ሕሳባ ከንቆልቁል ክትርኢ ገለ ውሳነታት ከይገበረት ሰልዳ ከይውዳእ እሞ ብላሽ ከይትኸውን ትሰግእ። ሜሮን ትምህርቲ ጀሚሩስ ኣብ ቤት ትምህርቲ እውን ብመንፈዓቱ መምሃራን ከዛርብ ጀሚሩ እዩ። ኩሉ ግዜ ግን ቅሱን ኣይኮነን። ልክዕ ከም ዓብዪ ሰብ ደኒኑ ይትክዝ። ገለ እዋን እውን ርእሰይ ሓሚመ ኢሉ ካብ ክላስ ወጺኡ ትምህርቲ ገዲፉ ይኸይድ። ፍረወይኒ ሰሙናዊ ኣብ ቤት ትምህርቱ ከይዳ ስለ ትሓተሉ ኩሉ ጸገሙ ብመምሃራን ናይቲ ቤት ትምህርቲ ተነጊርዋ እዩ። እንታይ እሞ ትገብር? ኮፍ ኣቢላ ትምዕዶ። ኣብ ዝመረጾ ቦታታት ወሲዳ ተዘናግዖ፣ ደስ ዝበሎ እውን ትገዝኣሉ። በዚ ኩሉ ግን ኣይረግአን። ማማን ባባን ከ ኣበይ ኣለዉ እያ ናይ ንግሆ ንግሆ ሕቶ። እዛ ሕቶ ክትመጻ ከላ ምስክነይቲ ፍረወይኒ መልሲ ስኢና ስቕ ትብል። በቲ ዝገበረቶ ትጠዓስ። መሊሳ እንኳዕ እባ ከምኡ ገበርኩ፣ ከመይ ዝበለ ቆልዓ ኣብ ገለ ከውድቕዎ ኢላ እውን ብዝገበረቶ ውሳነ ትኾርዕ። ብኻ ዘየምጸኽዎ ትብል። በቲ ሓደ ድማ ከመይ ዝበለ በሊሕ ቆልዓ ብሰንኪ ባእሲ ናይ ስድርኡ ዘርሞ ዘርሞ ኣብ ክንዲ ዝኸውን እንኳዕ እባ ኣምጸኽዎ ኢላ ብውሳኔኣ ትኾርዕ። ወላዲቱ ንሜሮን ንሰብኣያ ምስ ኣእሰረቶ ሓንቲ ሓሳባ ዝነበረት ኤሮጳ ምኻድ ጥራይ እያ። ጸገም ሜሮን ዝተረድአት ናይ ሽዑ ኣላይት ሜሮን ኣብ መእለዪ ቆልዑ ትሰርሕ ዝነበረት ፍረወይኒ ምሳይ ከትርፎ እየ ምስ በለታ፣ ኣደ ሜሮን ብዘይ ሰጋእ ሰጋእ እያ ፈሪማ ገዲፋትላ ከይዳ። ፍረወይኒ ኣብ ቅድሚኣ ዝተቐረበ እንዳ ቡን ብሓንቲ ኣጻብዓ እንዳጠብጠበት ክትሓስብ ጸኒሓ፣ ቡን ምስ ገንፈለት ተበራቢራ በቲ መሽቀርቀር ጌራ ቡና ኣበደታ። ካብቲ ዝጸንሐቶ ዓሚቕ ሓሳብ ተገላጊላ ማይ ክተምጽእ ክትስእ እንዳሓሰበት ሞባይላ ተደዊላ ኣልዒላ ኣብ እዝና ጸግዐታ። ኢላ ሞባይል ደርብያ ክትጎይ ጀመረት። ኣብ ቤት ትምህርቲ ምስ በጽሐት ሜሮን ርእሱ ጀሚርዎ ወዲቑ ንሕክምና ከም ዝኸደ ተነግራ። ብዘይ ልባ ጽልልቲ ትመስል ብጉያ ሕክምና ኸደት። ኣብ ሕክምና ምስ በጽሐት ኣይከም ተጸበየቶን ሜሮን ደሓን እዩ ጸኒሕዋ። ብዙሕ ዘይተላለያ ሰላም ተባሂለን ጥራይ ዝተሓላለፋ ነዋሕ ጽብቕቲ ጓል ኣብ ገጻ ዓቢ ማዳ ዝነበራ ንሜሮን ሒዛቶ ጸንሐት። ሜሮን ተበራቢሩ ተሲኡ ምስአን ንገዛ ተበገሰ። ፍረወይኒ ስምባደኣ ብመጠኑ ወጺላ፣ "ሜሮነይ፣ እንታይ ገይረካ? ዘይተቕስነኒ ግን። በቃ ኣነ ኣዴኻ እየ። በቃ ንዓይ እንዶ ከም ኣዴኻ ርኣየኒ። በጃኻ ኣይትጨነቕ። እመነኒ። ንቑሩብ ግዜ ኢና እምበር ኣቦኻን ኣዴኻን ክንረኽቦም ኢና። በጃኻ ሜሮን ወደይ፣ ቅሳነት ሃበኒ።" ካብ የዒንታ ንብዓት እንዳዘረየት ንሜሮን ስለ ዝተጨነቕካ ኢኻ ከምዚ ትኸውን ዘለኻ ዘስምዕ ዘረባ ተዛረበቶ። መታን ከይጭነቓ ኣብ ዝኸበደ ሕማም ከይበጽሓ ኣምሪራ ለሚናቶ። ነዚ ትሰምዕ ዝነበረት ሒዛቶ ዝኸደት ጓል ንጓላ ሓቒፋ ንፍረወይኒ ኣጆኺ በለታ። "ሕጂ እሞ ገዛ ንኺድ፣ ደሓር ጽቡቕ ጌርኪ ምስ ተበራበረ ተረድእዮ። ወሪድዎ ቆልዓ ምስ ትብልዮ ዘለኺ ኣበይ ክርድኦ እዩ? ንስኺ እኮ ኣይትፈልጥንን ኢኺ፣ ኣነ ይፈልጠኪ እየ። ጎረባብቲ ኢና። ኣብ ጎንኺ ዘላ ገዛ እዩ ገዛይ። እዚኣ ኸኣ ጓለይ እያ፣ ደሊና ትበሃል፣ ጓል ክላስ ንሜሮን እያ። ኣነ ኣድያም እንዲ ሽመይ። ኣጋጣሚ ንጓለይ ስድራ ክጸውዕ ኢሎማ ክፍርመላ ኢለ ምስ መጻኹ እዩ ሜሮን ሓሚሙ ጸኒሕኒ። ስለዚ ደሓን ቀስ ኢልና እሞ ገዛ ንኺድ፣ ኣብ ገዛ ጌርኪ ትምዕድዮ። ጽቡቕ ሌላ ዝሓፍተይ። ኣነ ደኣ ይርእየክን እሞ ደቂ እዛ ዓዲ ትመስላኒ። ቋንቋ ስለ ዘይመልኽ ድማ ብዙሕ ኣይቀርበክንን። ካብ ሎሚ ኣሕዋት ክንከውን ተስፋ ይገብር።" ደሊና ስቕ ኢላ ክትሰምዕ ጸኒሓ ኣብ መንጎ ኣትያ፣ "ሓቀይ ንስኺ ኣዲኡ ንሜሮን ኢኺ? ካብ እስራኤል ከማን መጺኹም?" ሜሮን ክዕልለኒ ከሎ ገሪምኒ። "እስራኤል ካብ ኣዲስ ኣበባ ይጽብቕ" ኢሉኒ። "ባባ ኣብ ኖርወይ እንዲ ዘሎ፣ እቲ ፈለማ ቀሪብክን ኢኽን ክትመጻ ይብለና ነይሩ። ኣነ ኸኣ ኣብ ኖርወይ ከይደ ክመሃር ይደሊ ነይረ። ባባ ግን እንታይ ከም ዝኾነ ጠሊምና።" ደሊና ነብሳ ንእሽተይ ከሎ ኩሉ ዘረባኣ ግን ናይ ዓበይቲ እዩ። ፍረወይኒ ተገሪማ ክትሰምዓ ጸኒሓ ሓቒፋ ሰዓመታ። ካብ ታክሲ ወሪደን ብእግረን እንዳኸዳ ከለዋ ኣድያም ዕላለን ቀጸላ። ኣብ ገዛ ምስ በጽሓ ግድን ምሳይ ኢኽን ትኸዳ ኢላ ፍረወይኒ ንገዛኣ ሒዛተን ኣተወት። ሜሮን ዝኾነ ቃል ኣየውጽእን ነይሩ። ገዛ ምስ ኣተዉ ደሊናን ሜሮንን ብሓንሳብ ምሳሕ ክበልዑ ከለዉ ፍረወይኒ ቡን ተፍልሕ፣ ኣድያም ድማ ነቲ ገዛ ብዓይና ትዘሮ። ደሊና እንዳበልዐት፣ "ሜሮን፣ ባባኻ መን ሽሙ?" ሜሮን ሃንደፍ ኢሉ ኣይመለሰን። ነታ ንኹላሶ ኣብ ጥቓ ኣፉ ኣብጺሕዋ ዝነበረ ኩላሶ ግን ናብ ዝነበረታ መለሳ። "ንምንታይ ሓቲትክኒ ደሊና?" "ዋላ ሓንቲ፣ ባባይ እኮ ሳይሞን እዩ ሽሙ።" ቡን ተፍልሕ ዝነበረት ፍረወይኒ ነዛ ዘረባ ምስ ሰምዐታ ኣቓልቦኣ ናብ በዓል ሜሮን ገበረት። ብቐጥታ ንእስራኤል ተመሊሳ ሳይሞን ሓዳር እንዳ ሲራክ ፋሕ ዘበለ ተዘከራ። ሰበይቱን ጓሉን ኣብ ኣዲስ ኣበባ ገዲፉ እዩ ከምዚ ዝገብር ዘሎ ዝብል ዕላላት እውን ብተደጋጋሚ ትሰምዕ ነይራ እያ። ስለዚኣ ድማ ምሉእ ብምሉእ ዝጠርጠረቶ። ኣድያም ሃንደበት ምስ ጸውዐታ ኣድያም ሰንቢዳ ቁልሕልሕ በለት። "ሰንቢድኪ፣ ኣብ ገለ ሓሳብ ጸኒሕኪ ሓቀይ? ኣቦ ጓልኪ መን እዩ ሽሙ? ይቕሬታ ግን ደፊረ ከይከውን።" ኣድያም ኣብ ልዕሊ ስምባዲኣ ምግራም ነይርዋ። ኣቦ ጓልኪ ዝበለታ ኣሕሪቕዋ ዋላ እኮ ይጥለማ እምበር ኣይቀበጸቶን ነይራ። ፍረወይኒ ተገሪሃ ትሓታ ከም ዝነበረት ተረዲእዋ ግን፣ "ኣቦ ጓለይ ሳይሞን እዩ ሽሙ፣ ኣብ ኖርወይ ኢኻ ዝቕመጥ።" "ሳይሞን?" ፍረወይኒ ብሓሳብ ገጻ ተቐያየረ። ብዙሕ ዕላላት ድማ ዘከረት። ሜሮን ተሲኡ ንሽቓቕ ከይዱ፣ ተሓጺቡ እውን ተመሊሱ። እታ ትጽዋዕ ዝነበረት ሳይሞን ትብል ሽም ኣብ ኣቦኡን ኣዲኡን ቀጻሊ ትጽዋዕ ዝነበረት ስም እያ። ኣብ ርእሱ ድማ ተደጋገመት። ርእሱ ኣትሪሩ ሓዞ። መሬት ክዞሮ ጀመረ። ንጉሰ ኣብ ዝነበሮ ዓራት ተበራቢሩ ዓይኑ ምስ ከፈተ ኣብ ዘይፈልጦ ገዛ ከም ዝነበረ ተዓዘበ። ሓፍ ኢሉ ተራእየ፣ ምስኡ ክብራ ደቂሳ ነይራ። ገጹ ብሓንሳብ ተቐያየረ። ንምድሪ ቤት ተጠመተ። ክዳውንቶም ፋሕ ኢሉ ነይሩ። ኣብ ቅድሚኡ ዝነበረት ጣውላ ድማ ሓንቲ ዝተወደአት ጥርሙዝ ዊስኪ ወዲቓ፣ ሓንቲ ድማ ፍርቂ በጺሓ ኣብቲ ጣውላ ነይራ። ናብ ድሮ ተመሊሱ ዘከረ። ብዙሕ ነገር ኣብ ርእሱ መጾ። ካብ ቅሳነት ተሓራሪቑ ገዛ ክብራ ምስ ረገጸ፣ ኣይበልዐን ኢሉ ንሽቓቕ ሓሊፉ። ክብራ ኣብ ኣፍ ደገ ሽቓቕ ጸኒሓ ብኢዱ ስሒባ ናብ መደቀሲ ክፍሊ ወሲዳቶ። ሓንቲ ቢኬር ዊስኪ ኣገዲዳ እያ ኣስትያቶ። ድሕሪኡ ዝነበረ ግን በየን ክዝክሮ፣ ውጽኢቱ ዝነበሮ ምዃኑ ጥራይ ኣረጋገጸ። ብዕርቃን ክዳውንቱ ቅልጥፍ ቅልጥፍ እንዳበለ መሊሱ ክብገስ ክብል፣ ክብራ ተበራቢራ፣ "ከይቆረስካ ኣይትኸይድን ኢኻ" ኢላ ብኢዱ ኣትሪራ ሒዛቶ። ንጉሰ ግን ፈንጺግዋ ካብ ገዛ ወጸ። ክብራ ኣይገደሳን። ናይ ክንደይ ዓመት ናይ ሕልማ ወዲ ኣብ ሕቑፋኣ ስለ ዘሕደረቶ ብዙሕ ኣይተገደሰትን። ንሳ ዕላማኣ ሃሪማ እያ። ሕምምቲ ምዃና ይውረየላ እምበር ሕማም ዝበሃል የብለይን ኢላ እያ ትምጉት። እቲ ርክቦም ብዘይ ኮንዶም ስለ ዝነበረ ኣብ ማህጸና ዘርኢ ናይ ንጉሰ ኣትሪፋ ክትከውን እንዳጸለየት ብዓይና ክሳብ ማዕጾ ከፊቱ ዝኽወል ኣፋነወቶ። ንጉሰ ቁልፉ ከማን ጽቡቕ ገይሩ ከይኣሰረ መኪና ብፍጥነት ክመርሕ ጀመረ። እስቴርሶ ደጋጊሙ ይሃርሞ። ካብ ኣዒንቱ ንብዓት ኮረር ኣበለ። እዚ ኩሉ ጌጋ ብሰንኪ ቅሳነት ኢሉ ደምደመ። ቅሳነት ተተማሙቖ ኣብዚ ኩሉ ጌጋ ኣይምወደቐን። ሰላም ዝኸልአቶ ቤቱ ግን ናብ ጸላም ቤት ከም ዝረግጽ እያ ፍርዳ ሂባቶ። ሞባይሉ ክትድወል ርእይዋ ቀልጢፉ ተቐበላ። ኣብ ሊስት ደወል ቅሳነት ምዃና ይርእዮ ነይሩ። ተቐቢሉ ኣብ እዝኑ ኣጸጊዑ፣ "ስምዒ፣ ደስ ይበልኪ። ክንደይ ዓመት ዝዓቀብክዎ ክብረይ፣ ክንደይ ዓመት ዝዓቀብክዎ ጥዕናይ ብሰንክኺ ኣብ ሓንቲ ለይቲ ሃደሽደሽ ኣቢለ ኣለኹ። ቅሳነተይ ተጻቢእኽኒ። ፍጥረት ሰብ ዘይብልኪ ጨካን ኣረሜን ኢኺ ንስኺ። ንስኺ እንተተማሙቕኒ እዚ ኩሉ ጌጋ እዚ ኣይምፈጸምክዎን። በጃኺ ኢለኪ ከይትድውልለይ። ተረዲእኪ? ከይትድውልለይ። ብገዛእ ፍቓደይ መንኪናይ ሒዘ በዚ ጸድፊ ሸለው ክብለልኪ እየ። ሽዑ ነበረ ኢልካ ኣዘንትውለይ። ካሕዳም ረሳዒት ሰባሪት ጻሕላ።" ንሳ ክትዛረብ ከይተጸበየ እዩ ሓሪቑ ዝዛረብ ነይሩ። ቅሳነት ስቕ ኢላ እንዳሰምዐቶ ክትነብዕ ጸኒሓ፣ "ኣታ ንጉስ ሓወይ፣ እንታይ ኢኻ ትብለኒ ዘለኻ? ዋላ ሓንቲ ኣይተረድኣንን። ትማሊ ምሽ ተጋግየ ኢለካ፣ እንታይ ኮንካ ገዛ ዘይትመጽእ?" ንጉሰ ተሓዋዊስዎ፣ "በዓል ኣዴኺ ትፈልጢ?" ሞባይሉ ብሓይሊ ጠዊቑ ክዓጽዋ ከሎ፣ እችለታረ እውን ኣትሪሩ ረገጾ። ምስቲ ዝነበሮ ናህሪ ከይተረድኦ መንኪንኡ ናብ ትሕቲ ሓንቲ ዓባይ መንኪና ክትኣቱ ብዓይኑ ተዓዘበ። ብዓውታ ድማ ኣውያ ተደርኩሖ። ሲራክ ኣብ መደቀሲ ክፍሊ መህረሚ ክረክብ እንዳዘረ ከሎ፣ ሞባይሉ ኣብ ጅቡኡ ኮይና ኣድሓየት። ኣውጺኡ ተራእየ፣ ናይ ኢትዮጵያ ቁጽሪ ምዃኑ ተዓዘበ። መን እዩ ዝድውለለይ ኢሉ ዓይኑ ኣትኪሉ ጠመተ። ሞባይል ጸዋዒታ ወዲኣ ስቕ በለት። ናብታ ዝተደወለት ቁጽሪ ተመሊሱ ደወለ። መን ኮን ደዊሉለይ ክብል ምህራም ሜላት ረሲዕዎ እዩ። ደዊሉ ሃለው ዝብል ድምጺ ምስ ሰምዐ፣ እቲ ድምጺ ቀልጢፉ እዩ ኣትይዎ። መን ክብል ኣለኒ ክብል ስለ ዝነበሮ ግን መን ክብል ኢሉ ሓተተ። "ሄሎ ሲራክ ሓወይ፣ ኣነ ጊደዎን እየ፣ ቀልጢፍካ እባ ክፈለለይ፣ ብሰላም ኢትዮጵያ ኣትየ ኣለኹ።" እ? ልክዕ ኤሌክትሪክ ከም ዝሓዞ ደሙ ጠጠው በሎ። "እንታይ ኢኻ ትብል ዘለኻ እታ? መን ጊደዎን ኢኻ ንስኻ?" "እዋ፣ ሲራክ ሓወይ ረሲዕኻኒ፣ ጊደዎን ሓውኸ?" "እዋ፣ እንታይ ክትገብር መጺኻ?" ዝሕዞን ዝጭብጦን ጠፊእዎ ብዘይ ልቡ ንሳሎን ተመልሰ። ሜላት ካብቲ ወዲቓቶ ዝነበረት ምድሪ ቤት ተሲኣ ናብ ቴሌፎን ክትከይድ ከላ ኣርኪቡ ብኢዳ ሓዛ። ኣብታ ሰዓት ደዊላ ቴሌፎን ፖሊስ እንተ ደኣ ጸዊዓትሉ ክእሰር እዩ። ሓዉ ዝፈቕደሉ ኸኣ ኣይረክብን እዩ። ግድን ክመሳሰላ ነይርዎ። ንጊደዎን ሓዉ ክምለሰካ ኢሉ ቴሌፎን ዓጽዩ ናብ ብርኪ ሜላት ወዲቑ ለመና። ሜላት እንታይ ኮይኑ ይልምና ኣሎ ኣይተረድኣን። ከምቲ ኩሉ ግዜ ዝገብሮ ተጣዒሱ ዝልምና ዘሎ እዩ መሲልዋ። ሰሚዓቶ እውን ናብ ሳሎን ተመሊሳ ከም ቆልዓ ፊቕ ኢላ በኸየት። ሜሮን መምህሩ ሒዛቶ መጸት። ዘምጽኦ ስለ ዝሰኣነያ መምህሩ ባዕላ ሒዛ ኣብ ኣፍ ደገ ገዲፋቶ ከይዳ። ገዝኡ ግን ከምቲ ኩሉ ግዜ ህኮት እዩ ጸኒሕዎ። ሜሮን ነቲ ህኮት ርእዩ ዓይኑ የማን ጸጋም ከይጠመተ ትኽ ኢሉ ናብ መደቀሲኡ ክፍሊ ሓለፈ። ሲራክ ደጊሙ ናብታ ቴሌፎን ደዊሉ ጊደዎን ኣራኽበኒ በሎ። "ስማዕ ጊደዎን፣ ኣታ ርእሲ የብልካን ድዩ? በቃ ዋላ ሓንቲ ምሕሳብ የለን። ገና ሰለስተ ኣሕዋትካ ኣብ መዓስከር ከለዉስ ንስኻ ድማ ትመጽእ? እንታይ ክገብረኩም? ካበይ ከምጽልኩም? ክተጸልሉኒ ዲኹም ደሊኹም? በዚ ሓዳሪ ሕንፍሽፍሽ ኣትይዎ። መስቀል ታክሲ ሓንቲ ሳንቲም ዘይብለይ። ለይትን መዓልትን ዓይነይ ከይተላገበ ቆልዕ እንዳሰራሕኩ ዝሓለፈ ናይ ኣሕዋትካ ዕዳ ከይከፈልኩ ንስኻ ድማ ምሳይ ከይተላዘብካ ትመጽእ። ስለምንታይ ግን ጊደዎን? ካበይ ከምጻልካ ሕጂ? ኩሎም ኣዕርኽተይ ርሒቖምኒ እዮም። ልቑሑ ዘይከፍል መታለሊ ተባሂለ። ሕጂ ኸ መን እዩ ከለቅሓኒ ጊደዎን? በጃኻ እንተ ኽኢልካ ተመለስ። ኣነ ባዕለይ ሓሲበ ኣብ ዝጥዕመኒ ቀስ ገይረ ከውጸካ እየ። ኣብዛ እዋን እዚኣ ግን እመነኒ፣ ሳንቲም ተዕሪፈ ኣይክረኽበልካን እየ። ሲራክ ነዲሩ ክዛረብ ጸኒሑ፣ ጊደዎን ሓዉ ንእሽተይ ምዃኑ ዘኪሩ ዝዛረቦ ዘሎ ዘረባ ኣይርድኦን ኢሉ ናብ ምርድዳእ ኣተወ። ጊደዎን ተመለስ ትብል ዘረባ ምስ ሰምዐ ሓሪቑ ቴሌፎን ዓጽይዋ እዩ። ሲራክ ቴሌፎን ናብ ጣውላ ደርብዩ ናብ ሜላት ጠመተ። ሜላት እሱ ቴሌፎን እንዳተዛረበ ተሲኣ ከይዳ፣ ሜሮን ምሳሕ ቀሪባትሉ እያ ናብ ሳሎን ተመሊሳ። ሓሪቑ ክዛረብ ከሎ ድማ ቀው ኢላ እያ ክትጥምቶ ጸኒሓ። ሜላት፣ ሕማቕ ኣጋጣሚ ኮይኑ ጊደዎን ሓወይ ኢትዮጵያ እትየ ይብለኒ ኣሎ። ኣማራጺ የብልናን፣ ክንከፍለሉ ኢና። ክፈለሉ፣ ንዓይ እንታይ ትብለኒ ኣለኻ? ሜላት፣ ትማል ትማል ደይኮንኩን ንሓወይ ከፊለ ኣውጺኤዮ። ሰለስተ ኣሕዋትኪ ከፊልና ኣውጺናዮም። ኣብ ኣሕዋትኪ ኣይሓገዝኩኽን ድየ? ንምንታይ ግን ንዓይ ንበይነይ እቲ ሓላፍነት ተሸክምኒ? ስምዓኒ፣ ንዓይ እንታይ ግበሪ ትብለኒ ኣለኻ? ሰልዲ ዝበሃል የብለይን። ካበይ ክሕለበልካ ትደሊ ኣለኻ? ኣይትጋገዪ ሜላት፣ ናይ ቀደምና ህይወት ይሕሸና። ኩሉ ኣደራዕ ናይ ናብራ ናይ ገዛና ናበይ ኣውዲቕክዮ? እሞ ድማ እንዳሰራሕኺ እኹል ገንዘብ ከለኪ። ኩሉ ጸይረ ስቕ መሪጸ። ሕጂ ግን ንእሽተይ ሓወይ መጺኡ ሓግዝኒ፣ ካብ መጻብቦ ነውጽኣዮ ይብለኪ ኣለኹ። እንታይ ጸገምኪ ተሓገዝክኒ? ጸገም ኣይኮነን፣ ሰልዲ ዝበሃል የብለይን። ካብ ኣዕሩኽትኻ ተለቃሕ እሞ ቀስ ኢልና ንኸፍሎ። የዕሩኽተይ እሞ ከም ዘይህቡኒ ትፈልጢ ኢኺ። መታለሊ ተባሂለ ከም ዝጽዋዕ መዓስ ጠፊኡኪ? ሕጂ ኩሉ ይትረፍ። ሓወይ ከውጽእ ትሕግዝኒ ዲኺ ኣይትሕግዝንን ኢኺ? እዚኣ ጥራይ ንገርኒ። ኣይሕግዘካን እየ። ካበይ ከምጽልካ ትደልየኒ ኣለኻ? ገንዘብ ዝበሃል የብለይን ይብለካ ኣለኹ። ገንዘብ የብልክን? ካበይ ኣምጺእኺ ደኣ ንሳይሞን ትሰድሉ ኣለኺ? ኣይትበሊ። ይትረፍ ትገብርዮ፣ ትሓስብዮ ከይተረፈ ዝፈልጥ ሲራክ እየ። ስኢልካ ጠራዕራዕ ኣይትበል። ተደሊኻ ናይ ባንኪ ሕሳበይ ክትሪኦ ትኽእል ኢኻ። እሞ ሕጂ ሓወይ እንታይ ይኹን? ባዕልኻ ትፈልጥ። ትማሊ ትማሊ ኣሕዋትኪ ከፊለ ከም ዘየውጻእኩ፣ ገንዘበይ ንስድራኺ ከም ዘይዘረኹስ እምበኣር ከምዚ ኢልኪ። መዓልትኺ ጥራይ ተጸበዪ። ሲራክ ተሲኡ ንደገ ወጸ። ናብታ ጊደዎን ሓዉ ዝደወለላ ቴሌፎን ደጋጊሙ ተፈተነ፣ ክቕበልዎ ግን ኣይከኣሎን። ሃንደበት ሓሪቑ ካብ ማዕጾ ንገዝኡ ተመሊሱ ብናህሪ ሕርቃን ሓዊሱ ንገዛ ኣተወ። ስምዒ፣ ትህብኒ ዲኺ ኣይትህብንን ኢኺ? ቀልጢፍኪ ፍልጥኒ። ክሳዳ ሓኒቑ ኣፈራርሓ። ሜላት ኣይትምልሰሉን ነይራ። ሜሮን ድምጺ ሰሚዑ ብጉያ ናብ ሳሎን ተመጸ። ኣዲኡ ተሓኒቓ ምስ ረኣያ ዓው ኢሉ ብኣውያት መሬት ኣናወጸ። ክቡራት ሰማዕቲ፣ ራብዓይ ክፋል ዛንታ ጽባሕ ዝኾኖ ኣብዚ ትዛዘም። ኩልና ኣብዛ ዛንታ ዘለና ርእይቶ፣ ነቐፌታ ብግሉጽነት ንጽሓፍ፣ ንተኣራረም፣ ግምታትና ድማ ንሃብ። ሓምሻይ ክፋል ሰንበት ናይ ምሸት ሒዘልኩም ክመጽእ እየ። ክሳብ ሽዑኡ ግን ኣኣብ ዘለናዮ ሰላምን ጥዕናን ንኹላትና።